ሰላማት ሰላማት ክቡራት ኣሕዋተይ፣ ከመይ ኣለኹም? ኩሉ ሰላም ድዩ? ኣነ ልሙድ ሓውኩም ኣብርሃም እየ ካብ ጀርመን። ፈልጡንኹም ውላድ ዲያስፖራ እየ። ሎማዓንቲ መፅእ ክዛረበኩም ብዛዕባ ካይድ ዘሎ ፅልኢ ኣብ መንጎ ኣስላምን ክርስትያንን፣ ብፍላይ ኣብ ኤርትራ። እዚ ሰማዕኽዎ ብዛዕባ ኣጋዝያን ኣካይዳ፣ ኤርትራውያን ኣስላም፣ ብፍላይ እዚኦም ዓፋር ዝበሃሉ፣ ብሌን፣ ሳሆ፣ ጋሻ እዮም ኣብ ኤርትራ። ካብ ገለ ዝመፁ እዮም፣ ካብ ካልእ ሃገራት ከም ሶማልያ፣ ሱዳን እዮም። ሕጂ ስለዚ ብትሕቲ ናይ ትግርኛ ሕጊ ክነብር ኣለዎም። መሰል የብሎምን ኣብቲ መሬት ክነብሩ፣ ጥራሕ ጋሻ እዮም። ንሕና ንዖም ተቀቢልናዮም ኢልካ ሰሚዐ ዛረባ ካብ እዚ ተስፋጽዮን ዝበሃል ሰብኣይ። ስለዚ ሎማዓንቲ መፅእ ክዛረበኩም በዚ ነገር እቲ ናተይ ርእይቶ። ኣነ እንታይ ብለኩም ደልየ ኣሕዋተይ፣ ከዓ ንዓኻ ተስፋጽዮን፣ ኣስላም ሓደ እምነት እዩ፣ ክርስትያን እምነት እዩ፣ ጃሁዲ እምነት እዩ። ስለዚ ኤርትራ ሃገር እያ። ሕጂ ኤርትራውያን ኣስላም ተልካ፣ እዚኦም ሰባት ኣብ ኤርትራ ነብር ዘለዉ ሃይማኖት ኣስላም ዘለዎም እዮም ኣብ መጀመርታ ደረጃ። ኣብ ካልኣይ ደረጃ እቲ እምነት ኣስላም ከመይ ጌርካ ክሪኦ ኣለካ? እዚ ገረብ ሪኦ ኣለካ፣ ኣብዚ ታሕቲ ንህለቱ ጉንዲ። እዚ ጉንዲ እምነት እዩ። ኣነ ንባዕለይ ኣብዚ እየ ዘለኹ። ኣብርሃም ዝበሃል ፕሮፌት ብሃማ ተዛሪብካ ሰሚዕካ፣ እሱ ኣቦ ናይ ሃይማኖት እዩ። ሕጂ ኣብርሃም ኣብዚ ነይሩ፣ እምነት ነይሩ ንኣምላኽ። ዳሕራይ ብድሕሪ ኣብርሃም በዚ ገጽ ኢስሃቅ መጺኡ፣ እዚ ጨንፈር ሪኦ ዘለኻ ወዱ ኢስሃቅ፣ በዚ ኸዓ ናቱ ወዱ ኢስማኤል መጺኡ። ካብኡ ድሕሪት ሃይማኖት ተፈጢሩ። ብኢስማኤል ኣስላም መጺኦም፣ በዚ ሓደ ገጽ እቶም ሽኢት፣ በዚ ሱኒት፣ ብኢስሃቅ ከኣ ጃሁዲ መጽያ፣ ካብታ ጃሁዲ ከኣ ክርስትያን ከምዚ ኢላ ወጽያ። ተረዲኩም? ኢስሃቅ ኣቦይ ናይ ጃሁዲን ናይ ክርስትያንን። ኣብ መንጎ ክርስትያን ከኣ ናብዚ ጨንፈር መጺኡ ኤቫንጌሊክ፣ ናብዚ ጨንፈር መጺኡ ካቶሊክ፣ ናብቲ ሃብ ጴንጤ ተፈላለየ ኣሎ ናይ ክርስትያን እምነት። ከምኡ ከኣ ናብቶም ጃሁዲ ኣለዉ፣ ኦርቶዶክስ ጃሁዲ ኣለዉ፣ ራዲካል ጃሁዲ ተፈላለየ ኣለዉ። ስለዚ ንዓና ክርድኣና ኣለዎ፣ ኩሉ ኣካይዳ ኣብዚ ዓለም ከምዛ ገረብ እዩ፣ ወይ እዚኣ ገረብ፣ ወይ እዚኣ ገረብ፣ ኩሉ ቦቅል እዩ። ኣብ ሓደ ጉንዲ ክጅመር እዩ፣ ሽዑ ዝተፈላለየ ጨንፈር ክቦቅል እዩ። ከምኡ ኸዓ ብሄራት ኣብዚ ዓለም ዘለዋ ትግርኛ ነይሮም፣ ኣብ መንጎ ትግርኛ ትግረ ተፈጢሮም። ከምኡ ኸዓ ዓፋርን ሳሆን ኣሕዋት እዮም። ኣብ ሓደ ጨንፈር ነይሮም፣ ዳሕራይ ኸዓ ናብ ክልተ ጨንፈር ተማቒሎም። ከምኡ ዝተፈላለየ ብሄር ፍጠር። እቲ ተፈጢሩ፣ ተፈጢሩ እዩ፣ ኦሮማይ። ከምኡ ኸዓ ኤርትራ ተፈጢራ፣ ኣብ ኤርትራ ዝተፈላለየ ብሄር ተፈጢሩ፣ ዝተፈላለየ ሃይማኖት ተፈጢሩ፣ ተወዲኣ ተፈጢሩ እዩ። እዚኦም ኩሎም ደቂ ባት፣ እታ መሬት ኤርትራ ናይ ኩሎም ገዛ እያ። ንሕና ንሰብ ኣይሰጎግን፣ ንሕና ብቅድሚ ሰብ ኣብኡ ኣይነበርናን። እዚ መሬት ኩሉ ናይ ኣምላኽ እዩ። ኣብዚ ሪኦ ዘለና መሬት ኩሉ ናይ ኣምላኽ ስለ ዝኾነ፣ ኩሉ ወዲ ሰብ ኣብ ኩሉ መሬት ክነብር ክእል እዩ። ተሓቢርካ ብሰላም ክነብር ክእል። ተረዲእኩም? ኣነ ዋና ኾንኩን ናይ መሬት። እዚ ጌጋ እዩ። መን እዚ ሓሳብ ኣምጺእዎ? መሬት ዓጺኻዮ ባዕልኻ ዶብ ጌርካ፣ እዚ ናተይ መሬት ምባል ጌጋ እዩ። ቅድሚ ኣምላኽ ጌጋ እዩ። ስለዚ ግደፎ እዚ ጽልኢ ኣብ መንጎና ምእታው። እዚ የብለኩም ደልየ ዘለኹ፣ ኣነ ኣብ ጉንዲ እየ ተሪፈ ዘለኹ። ከምቲ ሹም ሃበኒ ኣብርሃም ኣብ ዘለኹ እምነት ጥራሕ ናብ ኣምላኽ እዩ ዘለኒ። ኣስላም ኣሕዋተይ እዮም፣ ክርስትያን ኣሕዋተይ እዮም። እኩሉ ዝተፈላለየ ጨንፈር ዘሎ ኣብዚ ሃይማኖት ኣሕዋተይ እዮም። ተረዲእኩም? ኣነ ንኣምላኽ ይኣምን፣ ኩሉ ሰብ ንኣምላኽ ኣምን ዓርከይ። ኣብተን ዝተፈላለየ መጽሓፍ ናይተን ሃይማኖት ኣብ ውሽጢ ተጻሒፉ ኣሎ። ጽልኢ ኣንጻር ካልእ ሃይማኖት ውሽጢ ተጻሒፉ የለን። ተረዲኡካ? ስለዚ ግደፍ ስኻ ጽልኢ ኣብ መንጎና ክእቱ። እቶም ኤርትራውያን ኣስላም ኣሕዋትና እዮም፣ ኤርትራውያን ክርስትያን ኣሕዋት ኢና፣ ኩላትና ደቂ ባት ኢና። ሳሆ ደቂ ባት እዮም፣ ኩሉ ግዜ ተከባቢሮም ምስ ኣቦታትና ነብር ነይሮም። ስለዚ ግደፎ እዚ ናትካ ኣብ መንጎና እትዎ ዘለኻ ጽልኢ፣ መገድኻ ሓዝ ውጻእ። እዚ ኣጋዛን ኣካይዳ ትግራይ ትግርኛ ኣይሰርሕኒ፣ ኣይዓይኒ። ተረዲኡካ? ኤርትራ ተፈጢራ እያ፣ ንሕና ውሽጢ ኤርትራ ሕግን ፍትሕን ኢና ክፈጥር ደሊና ዘለና። ተረዲኡካ? ኢሳያስ ንባዕሉ ትግራዋይ ሃማን ተኾይኑ፣ ኣብ ኤርትራ መርሕ ተኾይኑ፣ ንሕና ምስ ተጋሩ ጸገም ዝበሃል የብልና። ጎረቤትና እዮም፣ ኣሕዋትና እዮም። ግን ኤርትራ ተፈጢራ ኣላ፣ ናትና ዶብ ኣለና። ነዛ መሬት ብዙሕ ደም ፈሲሱላ፣ ብዙሓት እዮም ተቃሊሶም። ሕጂ ንሕና ነዚ ድርብዮን ኢና። ነቲ ናትካ ኣጋዛያን ሓሳባት ወይ ትግራይ ትግርኛ ሓሳባት። እዚ ቀደም ምናልባት ነይሩ፣ ቀደም ነይሩ ሓደ ዓቢ ትግርኛ ኤምፓየር ኣብቲ ናይ ኣክሱም ግዜ፣ ግን ሕጂ ተቀይሩ እዩ። ኣብ ጀርመን ኣነ ተወሊደ ዓብየ። ኣብ ጀርመን ሕጂ ጀርመን፣ ቋንቋ ጀርመን እዮም ዛረቡ። ኦስትሪያ ጀርመን እዮም ዛረቡ። እቶም ስዊስ ጀርመን እዮም ዛረቡ። ንሕዋት እዮም። ግን ሰለስተ ሃገር ተፈጢረን። በቃ ተፈጢረን እየን። ሰለስተ ጨንፈር ኣብቲ ታሪክ ናይቶም ጀርማንያ ተፈጢሩ። እንታይ መሲሎም ሕጂ እዚኦም ሰለስቲኦም ብሓንሳብ ሓንቲ ሃገር ክፈጥሩ? ከምቲ ንስኻ ንዓና ብለና ዘለኻ። ዘይኸውን ነገር እዩ። ስለዚ ግደፈና፣ ንዓና ኸዓ ናትና ኣካይድና መሪጽና ኣለና። ኤርትራ ተፈጢራ እያ። ነዛ መሬት ንቃለስ። ከምኣ ዓይነት ሰባት ቦታ የብልኩምን ኣብ መንጎና። ናብ ቅድሚት ነጠምት። ታሪክ ንጽሓፍ። መንእሰይ ብፍላይ ረስዕዎ ነዚ ጽልኢ ዘሎ ኣብ መንጎና፣ ናብ ቅድሚ ንጠምት፣ ታሪኽ ንጽሓፍ፣ ሓድሽ ሓድሽ መጽሓፍ ንጽሓፍ ብዛዕባ ኤርትራ፣ ጽብቕቲ መጽሓፍ ናይ ፍቕርን ሰላምን። ናትኩም ሓውኩም ኣብርሃም። ንጸላኢ ኣይትሃቦ ዕድል፣ ንኣምሳሉ ኣይትሃቦ።